ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕቲ፣ ቀጺሉ ዝቐርብ መደብ ኣብ ክልተ መንእሰያት ኣሕዋት፣ ማለት ሃና ጴጥሮስ ሰሎሞን፣ መኣዛ ጴጥሮስ ሰሎሞንን ምስ ኣኮአን በረኸት ዮሃንስ መብራህቱን ዝተገብረ ዕላል ክኸውን እዩ። ሃናን መኣዛን ደቂ ገዲም ተጋዳላይ ጴጥሮስ ሰሎሞን እየን። ከም ዝዝከር፣ ኣብ 2001 ኣቶ ጴጥሮስ ሰሎሞን ምስ ዓሰርታት ብጾቱ ኣባላት ፈጻሚት ሽማግለ ህግደፍ ኮይኑ፣ ናብ ፕሬዚደንት ኢሳያስ ንፖለቲካዊ ለውጢ ሃገርና ዝጽውዕ ደብዳቤ ብምጽሓፉ፣ ንኣስታት 17 ዓመታት ኣብ ዘይተፈልጠ ቤት ማእሰርቲ ምስ ብጾቱ ዝሓቅቕ ዘሎ ጅግና ተጋዳላይ እዩ። ዛንታ ስድራ ቤት ጴጥሮስ ሰሎሞን ዛንታ ብዙሓት ሓቀኛታት ተጋደልቲ እዩ። ካብ ጅግና ቢትወደድ ኣብርሃ ጀሚርካ ክሳብ ጅግና ብርሃነ ኣብርሃ እንተርኢና፣ ንስለ ሓቅን ፍትሕን ስለ ዝተዛረቡ ጥራይ ብውልቀ መላኺ መራሒ ኤርትራን ደቀ መዛሙርቱን ብዘይ ፍርዲ ኣብ ማእሰርቲ ተደርብዮም ይርከቡ ኣለዉ። እዞም ብህዝቢ ኤርትራን ብመጋድልቶምን ዝተረስዑ ጀጋኑ ሓርበኛታት፣ እቲ ወጽዓታቶም ኣባታቶም ጥራይ ተደሪቱ ኣይተረፈን። ስድራ ቤቶም ፋሕፋሕ ክብልን ኣንስቶም እውን ከም ዝእሰራ ወይ ኣብ ቀጻሊ ፍርሕን ውርደትን ርእሰን ከም ዝደፍኣ ተገይረን እየን። ሓንቲ ካብዘን ኣንስቲ ድማ በዓልቲ ቤቱ ንጴጥሮስ ተጋዳሊት ኣስቴር ዮሃንስ እያ። እዛ ፍቕሪ ሃገርን ወጽዓ ህዝባን ደሪኽዋ፣ ኣብ 1979 ዓመተ ምህረት ካብ ኣዲስ ኣበባ ዩኒቨርሲቲ ናይ ካልኣይ ዓመት ናይ ኤሌክትሪካል ኢንጂነሪንግ ትምህርታ ራሕሪሓ ዝተጋደለት ኣስቴር ትርከበን። ኣስቴር ካብ ጴጥሮስ ኣርባዕተ ቆልዑ፣ ማለት ዘርኣይ ወዲ 29፣ ሃና ምስ ስምኦን ደቂ 28፣ መኣዛ 19 ዕድመ ዘለዎም ወሊዳ። ኣስቴር ብዝረኸበቶ ናይ ትምህርቲ ዕድል፣ ኣብ 2000 ዓመተ ምህረት ደቃ ገዲፋ ናብ ሕቡራት መንግስታት ኣሜሪካ ተጓዒዛ ቁጠባ ከተጽንዕ ጀሚራ። ኣብ 2001 በዓል ቤታ ምስ ተኣስረ እውን ትምህርታ ቀጺላ። ኣብ 2003 ግና ደቃ ስለ ዝናፍቐት፣ 11 ታሕሳስ ምስ ነፍስሄር ግርማ ኣስመሮም ንድሕነታ ዝምልከት ተዘራሪባ፣ ንሱ ብዝሃባ ናይ ቃል ውሕስነት ናብ ኣስመራ ተጓዒዛ። ኮይኑ ግና፣ ከምቲ ዝሓሰበቶ፣ ነቶም ኣብ መዕርፎ ነፈርቲ ብሃንቀውታ ዝጽበይዋ ዝነበሩ ደቃ ከይረኣየት፣ ብኡ ንብኡ ተዓፊና፣ ክሳብ ሎሚ ተዳጒና ትርከብ። ድሕሪ እዛ ፍጻሜ፣ ደቂ ጴጥሮስ ብዝተፈላለየ መንገዲ ካብ ሃገር ክወጹ ፈቲኖም። ድሕሪ ብዙሕ ከርተት፣ ሃናን መኣዛን ምስ ዓባየን ወይዘሮ መዝገብ መንግስቱ ሓቢረን ኣብ ክፍለ ግዝኣት ቦስተን ክነብራን ክመሃራን ክኢለን ኣለዋ። ኣብ መፋርቕ ወርሒ ጉንበት ድማ ክልቲኤን ቀዳማይ ዲግሪ ረኺበን ኣለዋ። እዚ ዓወተን ዘሐጎሶም ናይ ቀረባ ኣዝማደን ድማ ናባና ደዊሎም ነዚ ዓወተን ወለደን ኣብ ቤት ማእሰርቲ ኮይኖም ክሰምዕዎ ምእንቲ ከነዘራርቦም ሓቢሮሙና። ብወገንና ናይዘን ኣብነት ዛንታ ህይወት ናይ ብዙሓት ደቂ ሓለፍቲ ዝኾና ክልተ ኣሕዋት ምስ ሰማዕትና ከነካፍሎ መሪጽና። ዮሃንስ ተስፋማርያም ኣዘራሪብዎን ኣሎ። ናብ ሙሉእ ትሕዝትኡ ድማ ነሰጋግረኩም። ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. ዝኸበርኩም ኣጋይሽ፣ ሰለስቴኹም ኣጋይሸይ ማለት ሃና ጴጥሮስ ሰሎሙን፣ መኣዛ ጴጥሮስ ሰሎሙን፣ ከምኡውን በረኸት ዮሃንስ መብራህቱ፣ ብስም ኩሎም ሰማዕቲ ድምፂ ራድዮ ኤረና የመስግነኩም። ሃናን መኣዛን ሎም ብሰንኪ እዚ ተምሃርክንኦ ትምህርቲ ዝወዳእክንኦ፣ ናታትክን ሓጎስ ተኻፈልቲ ምዃንናን ከምኡውን ነቶም ኣብ ቤት ማእሰርቲ ዝርከቡ ወለድኽን ኣብ ዘይተፈልጠ ቤት ማእሰርቲ ዝርከቡ በዚ ኣጋጣሚ እዚ ናታትክን ዓወት ንኽሰምዑ ብምባል ኢና ጌርናዮ። ንኹሎም ስድራ ቤት ናይ ወለድኽን ናይ ኣስቴርን ናይ ጴጥሮስን ዓቢ ሓጎስ መዓልቲ ምዃኑ እዩ። ካልኦት እውን ከማኻትክን ኣብ ብዙሕ ከባቢታት ዘለዉ ኤርትራውያን ናይዚ ሓጎስ እዚ ተኻፈልቲ ምዃኖም እዩ ማለት እዩ። ሕጂ እስኪ ኣቐዲምክን ብዛዕባ ዝተምሃርክንኦ ትምህርቲ ከም መእተዊ ክኾነና ግለጻለይ። ብኣ ክጅምር ሃና። ኣነ እኮ ብክሊኒካል ሳይኮሎጂ እየ ወዲአ ትምህርቲ። ኣብ ታፍትስ ዩኒቨርሲቲ ዝበሃል ኣብ ቦስተን እየ ተማሂረ። 3 ዓመት ወሲድለይ ትምህርቲ ወድእ ማለት እዩ። ባችለርስ ዲግሪ ዝኸውን ዘሎ። ከም ሓቂ እኳ እዚ ናይ ኤርትራውያን ጉዳይ ምስ ረኣኹ እዩ ተረዲኒ። መጀመርያ ኣነ ምስ መጻኹ እዚ ናይ ኣብ ኤርትራ ከዓ ከምኡ ዓይነት ሓገዝ ከም ዘየለ፣ ብዙሓት መንእሰያት ከዓ ኣብ ኤርትራ ምስ ወጻና ሲ ብዙሕ ሽግር ኣሕሊፍና ክንመጽእ ተረዲኒ። ያ፣ ሎም መዓልቲ ግን ማለት ናይ ሓዘን መዓልትኽን ኣይኮነን። ማለት ተሓጒስክን ንወለድኽን ድምፅኽን ክሰምዕዎ ብሬድዮና ኣቢሎም ስለ ዝኾኑ፣ ሕጂ ብዛዕባ እዚ ትምህርትኽን ድምልከት ምስ በልኩ፣ እንታይ ኢለ፣ ኣስቴር ቅድሚ ከባቢ 2003 ታሕሳስ ንኣብ ኣስመራ ትመጽእ ነይራ። ስለዚ ድማ ንስኻትክን ንዓኣ ክትቅበላ ኣብ ኤርፖርት እናጸበኽንኣ ከለኽን ኣዴኽን ተኣሲራ፣ ንስኻትክን ኣይረኸብክናን። ብድሕሪኡ ናይታ ስድራ ቤት ናይ መወዳእታ ፋሕፋሕ ዝበለላ ግዜ እዩ ኮይኑ ማለት እዩ። እወ። ስለዚ እስከ ብዛዕባ ኣስቴር እንታይ ትነግራና ትኽእላ? ከም ሰማዕቲ ብዙሕ እዋን ንፈልጣ ኢና ንኣስቴር፣ ብዙሓት ሰባት ንፈልጣ ኣለና ኣብ ኣስመራ ዳዓበና። ግን እስኪ ብዛዕባ ኣስቴር ገለ ነገር ንገራኒ። ሃና ብኣ ክጅምር። ናተይ ናይ ኣደይ ዝዝክራ ሜሞሪስ ተለኒ እኮ ናይ ጓል 10 ዓመት 9 ዓመት እየ ክነግረካ ዝኽእል። በቃ ኣደያ ነይራ። ኣሕምልቲ ግድን ክትበልዕለኪ ትብለኒ ነይራ። ከም ኣደ ግድስቲ እያ ነይራ። ኣብ ኩሉ ናይ ትምህርቲ ክስታይ ዘለኒ ትሳተፍ ነይራ። ትፈትወኒ ተፍቅረኒ ነይራ። ካብኡ ንላዕሊስ ናይ ቆልዓ ርእይቶ እየ ክህበካ ዝኽእል እሱ ስለ ዘለኒ። እወ እወ፣ ጽቡቕ። ስለዚ መኣዛ ኣብዚ ትብልዮ ነገር እንታይ ኣለኪ? ወንደይ ከም ሓቂ ክዛረብ ስዒ ገለ ይዝክራ ናይ ማማ፣ ግን ከምቲ ኣነ ዝፈለጥኩ ትምህርቲ ናይ ብሓቂ ብርትዕቲ እያ ነይራ። ኩሉ ሰብ መሓዙታ፣ ኣዕሩኽታ፣ ስድራኣ ናይ ብሓቂ እያ ትግደሰሎም ነይራ። እወ፣ ብጣዕሚ ጽቡቕ። እሞ ምሳኻትክን በረኸት ኣለኻ፣ በረኸት ዮሃንስ። በረኸት፣ መጀመርታ እንቋዕ ሓጎሰካ። እዘን ድሕሪ ክንደይ ብርቱዕ ጻዕሪ ካብ ኤርትራ ወፂአን ናብ ትምህርቲ በጽሓ ሃናን መኣዛን ናብ ደረጃ ምብጻሐን ንኩላትኩም ስድራ ቤት። በዚ ኣጋጣሚ መጀመርያ ክትብሎ ትደሊ እንታይ ኣሎ ንስኻ መጀመርያ? ወል በዚ መጀመርያ እንቋዕ ሓጎሰክን ነዘን ደቂ ሓፍተይ፣ ከምዚ ኢለ ኣብ ሓጎሰን ክሳተፍ ድሕሪ ዝኹሉ ላዕልን ታሕትን ገልጻዕጻዕ ከምዚ ዘኹርዕ ነገር ክገብራ ኢልካ ክትጽበ ኣይኮነን ሲ ክትሓልሞ ኸማን ምስ ዘጋጥም ኩነታት ዘይሕለን እዩ ነይሩ። ነዚ ኩሉ በዲህን ኣብዚ ምብፅሐን ንዓታተን ጥራይ ዘይኮነ ንዓይ ዓቢ ሞራል ዝስምዓኒ። ኣም ሹር ከዓ ኣስቴር ከዓ ኣብቲ ዘላቶ በአን ከም ትሕበንን ከም ትኮርዕን። ስለዚ ንኩላትና ንዓና ጥራይ ዘይኮነ ከማን ነቶም ኤርትራውያን ክሳዕ ሕጂ ተስፋ ዘለዎም መንእሰያት ከም ዘለውና እታ ሃገር ሽሕ እኳ ፋሕጭን ግራሕ ትበል ዳ እምበር ሃገረን ከይረስዓ ወለደን ከይረስዓ ነቲ ዘጋጠመን ሽግርን ጸቕጥን በዲሄን ኣብ ዘየድሊ ኣመላትን ኣብ ዘየድሊ ቦታታትን ከይተራእያ ነቲ ኣብ ትምህርተን ከምቲ ዝበለትካ ከምቲ ዝበለኻ ኣዲአን ትምህርቲ ንፍዕቲ ነይራ። ነቲ ቤተሰብ ብትምህርቲ ግደስ እዩ። ኣብ ትምህርቲ ዘሎ ምዕባለ ብዓብዪ ኣኽብሮት እዩ ዝሪኦ። ነዚ ስዒበን ኣብዚ ምብፅሐን ከዓ ንኩላትና ሓበን እዩ። እዚአን ከዓ እተን ተስፋ ንገብረለን ኤርትራውያን መቸም እዛ ዓድና ካብ ኣወዳት ተሪፋ እየ ዝብላ። ሕጂ እታ ተሪፋ ካብ ደቂ ኣንስትዮ እየ። And I'm looking forward ኣብቲ መሪሕነት ቦታ ሃልየን ዓቢ ተራ ተፃዊተን ነታ ተደኒሳ ዘላ ሃገርና ኣበራቢረን ንዓአን ሓበን ንዓና ኩርዓት ክኾና ብዙሕ ትፅቢት ኣለና ኸበን ማለት እዩ። የቐንየለይ በረኸት። ሃና፣ እዛ ዝስዕብ ሕቶ ንዓኺ እንታይ እያ? ድሕሪ ማእሰርቲ ናይ ኣዴኺ፣ ቅድሚኡ እውን ኣቦኺ ጴጥሮስ ተኣሲሮም ምስ ተወደአ፣ ደድሕሪኡ ንስኺ ማለት ንበይንኺ ክትወፂ እውን ኣብ ደጋጊምኪ ኣብ መከራ ወዲቕኪ ነርኪ። ማለት ኣብ ተኣሰርክሉ እዋን ኣብ ባፅዕ ተኣሲርኪ፣ ኣብ ገደም ተኣሲርኪ፣ ምዕጥር ተኣሲርኪ። ሕጂ ዘርኪ ዘርኪ ሎሚ ኩሉ ሓሊፉ ወፂእኺ ኣለኺ፣ ተማሂርኪ ኣለኺ። ነዚ ክትገብሪ ከለኺ ወትሩ ኣብ ሓንጎልኪ ድመላለስ ነገራት እንታይ እዩ? ማለተይ ከም ዝበልክዮ ንዓኺ ናይ ስነ ልቦናዊ ሓገዝ የድልየኪ ነይሩ። ረኺብክዮ፣ ንስኺ ባዕልኺ ተማሂርኪ። ነዞም ኣብኡ ዘለዉ ኣብ ኤርትራ ዝተረፉ መንእሰያት ኣለዉ ሕጂ፣ ማለት ንጹሃት መንእሰያት ኣብኡ ኣለዉ፣ ከም ናትኪ ዕድመ ዘለዎም፣ ንዕኦም ተመሓላልፍሎም መልእኽቲ በዚ ኣጋጣሚ እንታይ ኣሎ? ብዙሕ ከቢድ ክሳብ ከተሕልፍ እንከለኻ ከምዚ ትወፅኦ ኮይኑ ይስምዓካኒ። ግን ኩሉ ግዜ ዝመላለሰኒ ዝነበረ ሓሳብ እቲ ናይ ስድራይ ዝምነይዎ ዝነበሩ ንዓይ እንታይ ክኸውን ነይሩ ኸውን፣ እሱ ከዓ ክውዕሎ ምስ መፁ ከዓ ኮሪዖም ብኣይ ንኽሪኦም እዩ ሞራል ዝህበኒ ነይሩ ንዓይ። እቲ ጉዕዞ ነዊሕ እዩ፣ ቀሊል ኣይነበረን። ግን ከምዚ ነኺስካ ምቕፃል ኣገዳሲ ኮይኑ ይስምዓኒ፣ ኣድላይ ኮይኑ ከዓ ይስምዓኒ። እወ፣ ንጎ ንጎስ ንስድራ ቤት ክትዝክርዮም ኢኽን ወይ ትዝክርኦም ኢኽን ብሓንሳብ ኮይንክን ማለት ኢኽን። ስለዚ እወ፣ ሕጂ ካብ ኣብ ከባቢ እቲ ንስኻትክን ትነብራሉ ዘለኽን ከተማ ዝረኸብኩ ሓበሬታ ምስ ዓባየን ዝቕመጣ ገለ ኢሎም፣ እወ፣ ነዚ መደብ ክዳሎ ከለኹ ከምኡ ድብል ሓበሬታ ነይሩኒ ማለት እዩ። እስከ ምስ ዓባይካ ምቕማጥ ከመይ እዩ? መኣዛ፣ ንስኺ ኢኺ ሞር ምስ ኣደይ መዝገብ ጸኒሕኪ። ዋ፣ ኣደይ ደኣ ኣደይ እያ እንድዒ። ብዙሕ ግዜ ኣይሓሰብኩሉን። ምስ ኣደይ ተቐሚጠ፣ and then ኮለጅ በይነይ እየ ነይረ። So ምስ ኣደይ ሕሸኒ ምስ በልኩ፣ ትግርኛ ክንሰምዕ ዲና፣ መጽሓፋ ከተንብብ ድያ፣ መጽሓፍ ቅዱስ ከተንብብ ድያ፣ እንጀራ ክትሰርሕ ድያ፣ ዝኾነ ኩሉ ሻዕ እንድዒ። ምስ ኣደይ ኢና ከዓ ብሓንሳእ ሰጊርና። So ካብ ዓባይና ጓልጓላ ምባልሲ መሓዙት ምባል ይቐልል። ኩለን ብሓንሳእ ኣሕሊፈንኦ። ናይ ብሓቂ ደስ ዝብል እዩ። ስለዚ ኣብ ዜሩ ዜሩስ ብሰንኪ ናይ ድጎድል ነገር እኳ ተሎ ናይ ጴጥሮስን ናይ ኣስቴርን ቦታ ምትካእ ከቢድ ተኾነስ፣ ግን እንተኾነ በቲ ሓደ ሸነኽ ከኣስ ልክዕ ምስ ዓባይክን ምዕባይክን ከኣስ ኣዝዩ ጽቡቕ ነይሩ ማለት እዩ። ብእንግሊሽ ክስታይ ኣላ ሓንቲ saying, "It takes a village" ትብል። I don't know if you're ግን ብኸምኡ ኢና ንሓስቦ። ኣኮታትና፣ ሓትነታትና፣ ዓባይና፣ ኩዲኖታትና ኩሎም ሓጊዞም እዮም ብመጠኖም። ወላ ማማን ባባን ኣይሃልዉ ሲ፣ we definitely felt family love and a presence. ኦኬ፣ ጽቡቕ እዩ፣ ልሙድ እዩ ኣብኡ ከለኹም ዝበልኩ። ሕጂ ሃና እንታይ ኢልክ ነርኪ ኣብ ሓደ፣ ማለት ኣብ ብዛዕባ ስድራኺ ክትዛረቢ ከለኺ ነዚ ሕጂ በፂሕክንኦ ዘለኽን ዓወት ምእንቲ ክርእይዎ፣ ድሕሪ ዝነዊሕ ናይ ስቅያት ማእሰርቲ ግዜ ጥዑይ ሓንጎል ወኒኖም ክወፁ ትፅቢት ኣለና ኢልክ ነርኪ። እስከ ሕጂ ኣብቲ ቤት ማእሰርቲ ኮይኖም ክሰምዑኹም ከለዉ ሲ፣ ብዛዕባ እዚ ንተስፋ ዝኾኖም ነገራት፣ ማለት ጥዑይ ሓንጎል ሒዞም ንክወፁ ተመሓላልፋሎም መልእኽቲ እንታይ እዩ? ሃና፣ ንስኺ ከም ተምሃርኪ ማለት እየ። ሞራል ምግባር፣ እዚ እምነት ክህልወካ፣ ንመጻኢ ብሩህ መጻኢ ንኽትርኢ፣ ፒክቸር ንኽትገብር ኣገዳሲ እዩ ኮይኑ ይስምዓኒ። ድሓር እቶም ኣብ ደገ ዝገደፍኩሞም ሰባት ደሓን ክህሉ እንድሕር ሓሲብካዮ፣ ይጽበዩኒ ኣለዉ እንድሕር ኢልካ ሓሲብካ፣ ሞራል ይህበካ እዩ፣ ንዓኻ እውን ይሕግዘካ እዩ ንክትወፅእ። ንዓይ ሓጊዝኒ፣ ንሳቶም ከዓ ከምኡ ገይሮም፣ እሱ ክሕግዞም ተስፋ እገብር። ሕራይ፣ ጽቡቕ። ምናልባት በረኸት ኣብዚ ትውስኾ ተለካ ክሓተካ ደስ ይብለኒ። ንኣስቴር፣ ንጴጥሮስ ማለት፣ ደቆም ኣብ ደሓን ይመሃራ ከም ዘለዋ፣ ብድሕሪኡ እውን ከኣ ኣብ ደሓን ደረጃ ከም ዝበጽሓ፣ እስኪ ቁሩብ በቲ ናትካ ቃላት ጌርካ ክትገልጸሎም ፈትን። ያ ጆን፣ ጽቡቕ ኣለኻ። ሳተን ከምቲ በለኻ እንታይ እቲ ናይ ተስፋ መንፈስ ኣብ ኩሉና ኣሎ። ዋላ ኣብ ዝሃለዉ ንሳቶም እውን እቲ መንፈስ እቲ ናይ ደቆም እዘን ከምዚ ኢለን ከኣ ደቆም ንዖም ክንዲ ሰብ ኣኺለን ከም ሰበን ትምህርቲ መዓሪገን ክረኣያ ከለዋ እሞ ተስፋ ገይረን ከኣ ኣጆኹም ንመጽእ ኣሎና ክንብል ከለና እዚ ዓቢ ተስፋ ክኾኖም እየ ከም መልእኽቲ ከተሓላልፎ ዝደሊ። እዚ ንሳተን ረኺበንኦ ዘለዋ ዓወት ኩሉ ሳዕ እንታይ እዩ? ንሳቶም እውን ዕላማ እዩ። ህይወት ኩሉ ሳዕ ኣብ ዕላማ እዩ ዝምርኮስ። እትደልዮ ነገር ክትገብር ኣብ ህይወትካ እቲ ዝዓበየ ዕድልን ተውህቦን እዩ። ንሳቶም ከኣ ኣብ ዕላምኦም እዮም ዘለዉ። እዚአን ከኣ ከምቲ ናታቶም ኣብ ዕላመአን ጸኒዐን ኣብቲ ዕላማ ናታቶም ተኸቲለን ኣብ ህይወተን ዕዉታት ከም ዝኾና እዚ ዓቢ ተስፋ እዩ ንዕኦም። ኣብ ዝሃለዉ ሃልዮም እውን እዚ ተስፋ እዚ ከሳልዮም ምዃኑ፣ ኣብቲ ዳግማይ ምርኻብና ከኣ ብሓጎስን ብዕልልታን ከም ንራኸብ እየ ተስፋ ዝገብር። هذه إذاعة إرنا. هنا إذاعة إرنا الدولية. የቐንየለይ በረኸት። ሃና፣ ሕጂ እውን ናባኺ ይምለስ ኣለኹ። ማለት ጴጥሮስ ሰለሙን ኣዝዩ ፍሉጥ ገዲም ተጋዳላይ፣ መራሒ፣ ካብቶም ቀዳሞት መራሕቲ ናይ ህዝባዊ ግንባር እዩ ነይሩ። ኣስቴር እውን ጽቡቕ ሽም እዩ ነይርዋ። ሎሚ ግን ብብጾቶም እዮም ተኣሲሮም ዘለዉ። እቶም ብጾቶም ከማን ንዕኦም ጥራይ ዘይኮኑ ኣሲሮሞም፣ ንዓኹ እውን ኣብ ዝተፈላለያ ቦታታት ማእሰርቲ የሕሊፎምኺ እዮም ብኸቢድ ስቓይ ማለት እዩ። ስለዚ ንኣሰርትኺ ዝነበሩ ተመሓላልፍዮ መልእኽቲ እንታይ እዩ ማለተይ፣ ምስ ተምሃርኪ ሕጂ ናብቲ ንቡር ንኽምለሱ ድዮም ወይ ድማ እንታይ ክትብልዮም ሓደ ነገር ሲ ተመሓላልፍዮ መልእኽቲ እንታይ ኣሎ? ኣብቲ ሽዑ እዋን እኳ እዞም ሰባት እዚኦም ሞራልና ክሰብሩና ከዳኽሙና ተሓሰቡ፣ ወላ እውን ፋሚሊና ብትትን ተውላ ሕጂ ንዓና ሪኦም ወፂና ኢና ክብሎም እንደለኹ ሓሳባትኩም ኣይኮነልኩም ክብሎም እንደለኹ። እወ ግን ገሊኦም ሲ ብናይ ስነ ኣእምሮ ፅጉማት እዮም ባዕላቶም። እዚ ዝገብሮ ዘለዉ ሲ ሰባት ብምስቃይ ድሕጎሱ ዓይነት ሰባት እዮም። ርህራሄ የብሎም፣ ሰብኣውነት የብሎም። ስለዚ ነዚ ነገራት እዚ ብደረጃ ተምሃርኩሉ ዓይነት ትምህርቲ ጌርካ ከመይ ክትገልፀሎም ትኽእል እዩ ናብ ንቡር ክሓስቡ? ኣነ እኳ ባችለር ጥራይ ወሲደ ማዕረ ክንድኡ ምኽሪ ክህብ ዝኽእል ኣይመስለንን፣ ግን ኬስ ብኬስ ዝረአ ነገር እዩ። ከም ሰብ መጠን ርህራሄ ድንጋፀ ክህልወና ኣለዎ። ከም ዝበልኩ ከዓ ኩሉ እቲ ህዝቢ ኤርትራ ብዙሕ ሕሊፍ እዩ፣ ብዙሕ ተሳቂ እዩ። ኩላህና ሓገዝ ዘድልየና some sort of way ሓገዝ ዘድልየና ሰባት ኢና። ሕጂ በዛ ዘላትኒ ቀዳመይቲ ዲግሪ ጥራይ ሲ ክስተኽቦም ዝኽእል ኣይኮነን፣ ግን ኩሉ ሰብ ሓገዝ ዘድልዮ ነገር እዩ። ሕራይ መኣዛ፣ እስኺ እውን ተምሃርክዮ ትምህርቲ ግለፅለይ እሞ ምስ ኣብዚ ሕጂ በፂሕክዮ ዘለኺ። ኣነ ናይ ኣብ ኒው ሃምፕሸር ትምህርቲ እየ ዝመሃር ነይረ ን4 ዓመት። ኣነ ከማን ባችለር ወሲደ ኢንተርናሽናል ኣፌርስ ከፅንዕ መሪፀ። ስኮላርሺፕ ረኺበ ከዓ ናብ ኮልቢ ሶየር ኮሌጅ ዝበሃል ኣብ ኒው ሃምፕሸር ከይደ ነይረ። እወ ቀልጢፍኪ ዶ ቁሩብ ሓቀይ ማለተይ እቲ ትምህርቲ ግን ተዓወትኪ ኣይቀልጠፈን? ከመይ እዩ እቲ ሚስጥሩ? ሰሊጥኪ ቀልጢፉስ እንታይ እዩ? እዋ እንድዒ 4 ዓመት ነዊሕ ኮይኑ እዩ ተሰሚዕኒ ንዓይ። ኢንተርናሽናል ሪሌሽን ምናልባሽ ጴጥሮስ ሓደ ግዜ ናይ ወፃኢ ዝምድናታት ሚኒስተር ነይሩ እዩ እሞ ካብኡ ዝፀለወኪ ነገራት ኣሎ ዶ ኸውን? I think ከምዚ ናይ ባባ ዝፈልጠሉ ዝነበርኩ ሲ ከም ሚኒስትሪ ናይ ፎረን ኣፌርስ እዩ ቀንዲ ዓብዪ ዓይነት ፓብሊክ ፐርሶና ዝነበረ። So ንሱ ኩሉ ሻዕ ኪሪየስ ገይሩኒ ነይሩ። I always wanted to know ናብራ ከምኡ ዓይነት ስራሕ እንታይ ማለት እዩ፣ ካብ ሓንቲ ሃገር ንካልእ ሃገር ብሓንሳእ ክሰርሓ እንከለዋ ብኢኮኖሚ ድዩ ብፖለቲክስ ድዩ ብሰብ ንሰብ ድዩ፣ ንሱ ኢታት ኩሉ ሻዕ it always interest me. So ብከምኡ ኢለ ጀሚረዮ። And then ኣብ ኮሌጅ እንከለኹ ከዓ ክስታይ ገይረ ኣብ ካልእ ዓዲ ከይደ ኣፅኒዐ። So I think ቀንዲ ንዓይ ሞቲቬት ዝገበረኒ is ካብ ሃገር ንሃገር ሲ ከመይ ጌርካ ኢኻ ሰስቴናብል ሪሌሽንሽፕ ክትፈጥር ብፖለቲካን ኢኮኖሚን ጥራሕ ዘይኮነስ ካብ ሰብ ናብ ሰብ ጥዑይ ጌርካ ጥዑይ ርክብ ክትፈጥር ሲ እንታይ ማለት እዩ፣ ከመይ እዩ ዝጅምር፣ ከመይ ጌርካ ኢኻ ትቐፅሎ ኢለ ኢንተርናሽናል ኣፌርስ መሪፀ። ሕራይ እሞ ቁሩብ ናይ ኤርትራ ክትርእዮ ፈቲንኪ ዶ በታ ደለኽያ ደረጃ? Actually ኤርትራ well ናይ ክስታይ ገይረ ናይ ሲኒየር ፕሮጀክት ኣብ መወዳእትኡ ሲ ናይ ስደተኛ ህይወት እንታይ ማለት እዩ ብሊተሬቸርን ብፊሎሶፊን ክሪኦ መሪፀ። ግን ኤርትራ ሲ I think I need more time በርኬ that's home, so it's much deeper, it takes much longer. Yeah, ናይ ዓድና ከዓ ብከምኡ ክስታይ ኣሎ፣ እዚ ዶኩመንቴሽን ብዙሕ የለን። So ጥዑይ ገይረ ከፅንዖ ኮይነ ሲ ዋ ክንምላ ማለት True. I need more time and more information ኤርትራ ክምለስ። ሕራይ ፅቡቅ። እሞ ከምዚ ናትኪ ወለዶም ዝተኣሰሮም ልክዕ ማለት ኣቦኦም ኣዲኦም ዝተኣሰሮም ፈልጥ እየ። ደቂ ተጋደልቲ ብናትኪ ዕድመ ልክዕ ዘለው ኣለው ብልክዕ ማለቶም እዩ። ገሊኦም ከዓ ኣቦታቶም ጥራይ ልክዕ ምስ ጴጥሮስ ዝተኣሰሩ ኣለው። ደቂ ሃይለ ድራዕ ኣለው። በዓል ደቂ ብርሃነ ደቂ ኣለው ብዙሓት ሰሰለስተ ከክልተ ድኾን ኣሎ። ሕጂ ከማኺ ኣብ ስደት እውን ኣብ ኣሜሪካ ዝሰፈሩ ኣለዉ። እስኪ ሕጂ ማለት ገሊኦም ኣይተምሃሩን፣ ተስፋ ቆሪፆም ኮፍ ድበሉ ኣለዉ፣ ትምህርቶም ኣቋሪፆም ገለ። ነዚ ኣመልኪት እትብልዮም መልእኽቲ እንተለኪ ኮይኑ ንዓኺ በኪ ትዕድል መኣዛ። ከምዚ በቲ መፅናዕተይ ብክስታይ እንድረኣኽዎ ሲ ናብራ ናይ ስደተኛ ናይ ብሓቂ ብርቱዕ እዩ። ካብ ሰብ ናብ ሰብ ከዓ ኣፈላለየ እዩ። እንድሕር ኩሉ በርቲዑ ሕራይ፣ ግን ሓጎስ ርኸቡ፣ ንስድራኹም ኣይትረስዕዎም። ንሶም እንታይ ምደለኹ ንዓኹም ኢልኩም ሕሰቡ። እንደን ብኡ ተመርኪስኩም ናብራኹም ንበሩ ንበልኩ። ብጣዕሚ ፅቡቅ። ኣብዛ ሕቶ ኣመልኪትኪ ሃና ቁሩብ ትውስኽያ ተለኪ? ያ፣ ንራኸብ ኢና ምስ በዓል ዶክተር ዕቑበ ኣብርሃ መሓዙት ኢና። ንዕልል ኢና ብሓንሳብ፣ ኩሉ ግዜ ሞራል ንወሃሃብ ኢና። ኣብ ዝተፈላለየ ደረጃ ኢና ከዓ ዘለና። ንሕና ቀዲምና መፂና ናብዚ ዓዲ፣ ንሳቶም ሕጂ እዮም መፂኦም። ሕጂ እቲ ኩሉ ግዜ ዘሕለፍካዮ ነንሕድካ ሞራል እናተዋሃብካ ኣጆኻ እናተባሃልካ ኢኻ ተሕልፎ። ቀሊል ኣይኮነን። ከምዚ መኣዛ ትብሎ ፅንሐት ነናቱ መገዲ ኣለዎ ኩሉ ሰብ። ገሊኡ ኣቐዲሙ ትምህርቲ ይጅምር፣ ገሊኡ ከዓ ፅንሕ ኢሉ ይጅምር። ስለ እሱ ዘይበፅሖ ኣነ እንታይ እየ ኮይነ ዘይምባል እዩ። ኩሉ ሰብ በብናቱ ግዚኡ ኣጃስት ዝገብረሉ ግዜ ኣለዎ። ሞራል ጥራይ ኢኻ ነንሕድካ ተስፋ ክትወሃሃብ ዘለካ፣ ኣጆኻ ክትበሃል ዘለካ። ከምኡ ኢና ከዓ ንገብር። ኩሉ ግዜ ደሃይ ንገብር ኢና፣ ነንሕድና ንደዋወል ኢና። እሱ እዩ እቲ፣ ከምኡ ኢና ንገብር ማለት። ብጣዕሚ ፅቡቅ። ሃና ካብቲ ድበልክዮ እንታይ እዩ፣ ኩሉ ህዝቢ ማለት ሳይኮሎጂካዊ ሓገዝ የድልየ ድበልክዮ ትኽክል ኣለኺ። ብምሉእ ሰብ እውን በብኣጋጣሚ ይርድኦ እዩ ኢለ ይኣምን እቲ ዝበዝሐ። ንመጻኢ እውን ንስኺ ከምኡ ዓይነት ስራሕ ዝያዳ ክትቅጽላ በብሞያኽን ትምኒተ እዩ። ሕጂ እንታይ እየ ክብል ደልየ፣ ኤርትራ መበል 28 ዓመት መዓልቲ ናጽነታ ተብዕል ኣላ ወይ ይበዓል ኣሎ። ስለዚ ከመይ ዝበለ ስምዒት ኣለኩም ንሰለስቲኹም? በረኸት ወላ ብኣኻ ክጅምር? ወል ማለት ብናጽነት ክትዛረብ ተኾንካ ኣብዚ ሰዓት እዚ ኤርትራ፣ ህዝቢ ኤርትራ ናጽነት የብሉን። እቲ ልኡላውነት ናይ ሃገርና ተደፊሩ ኣሎ። ኣብ ሰዓት እዚ ዋላ እቲ ምድራዊ ጥራይ ዘይኮነ ናይ ባሕሪ ልኡላውነትና ክሊ ባሕርና እውን ኣብ ዋጋ ዕዳጋ ኣትዩ ኣሎ። ስለዚ ኣብ ኣዝዩ ኣሰካፊ ኩነታት ኣለና። እዚ ኩነታት እዚ ከዓ ኣሻቒልና ይኣክል ኣብ ንብለሉ ሰዓት እዚ መዓልቲ እዚ ዝዝከር ዘሎ። ስለዚ ናይ ኩላትና ኣብዛ ግዜ እዚኣ ወይታ ኤርትራ ትበሃል ነዛ መወዳእታ ግዜ ተባዒልላ ክኣክል እዩ፣ ወይ ከዓ እቲ ኩሉ ሕሰብናን መከራናን ውርደትናን ኣኺሉ ሃገርናን ልኡላውነትናን ኣኽቢርና ህዝብና መስተርሆት ረኺቡ ናብ ጉዕዞ ምዕባለ ንምርሸሉ ግዜ ክጅመር እዩ ማለት እዩ። ስለዚ ኣብ ሰዓት እዚ እታ ስምዒተይ ንዓይ ደላ እታ ይኣክል፣ እታ ስክፍታ ከዓ ኣብ ጠርዛ ዝበፅሓትላ ግዜ እያ። እወ፣ ትኽክል። ሃና ወላ መኣዛ እውን ክልቴኽን ወለድኽን ዓብዪ ሽም ዘለዎ ኣብ ገድሊ ኤርትራ ዓብዪ ኣስተዋፅኦ ገይሮም ናፅነት ኤርትራ ኣምፂኦም። ከምዚ በረኸት ድበሎ ከዓ ህዝቢ ኤርትራ ማለት ስማዊ ዝኾነ ናፅነት ለቢሱ እዩ ዝኸይድ ዘሎ። ስለዚ ኣብዚ ኣጋጣሚ ንስኻትክን ከመይ ዝበለ ስምዒት ዘለክን? ሃና ብኣኺ ክጅምር፣ ወይ ብኸመይ ስምዒት ተብዕልዮ ኣለኺ እዚ በዓል? ሚክስ ፊሊንግ። ከምዚ 28 ዓመት ኮይኑ ከምዚ በረኸት ክብሎ ፀንሐ፣ እቲ ሃገር እቲ ህዝቢ ፅቡቅ ዝረኸቦ የብሉን። በቲ በቲ ተሓዝን፣ እዚ ኩሉ ተጋዲሎም፣ እዚ ኩሉ ስታይ ገይሮም ኣብ ከምዚ በፂሑ ትብል። ግን ብሕማቅ ወይ ብዲፕሬሲንግ ዝኾነ ሓሳባት ከዓ ኦቨርፓወርድ ክኸውን ስለ ዘይደሊ፣ ኦፕቲሚስቲክ ክኸውን ደሊ። መጻኢስ ሃገርና ብሕጂ ክትምዕብል ትኽእል እያ፣ እቲ ሰብ እውን ክእከብ ይኽእል እዩ ዝብል ሞራል ገይረ ክስታይ ክገብር ደሊ። So it's always a mixed feeling ናይ ሓድሽ ናይ 24 ግንቦት ክመፅእ እንከሎ በዓል። ከም ትርእይዎ ዘለኹም እቲ ኩነታት ካብኡ ካብ ኮነ ንኹሉ ህዝቢ ኤርትራ ብሓፈሻ ተሕልፍዎ መልእኽቲ እንተሎ ኮይኑ፣ በረኸት ቅድም ንዓኻ ክበካ። ሬድዮ ኤረና። ካልእ የብለይ እንታ ዝደግማ፣ ሃገርና ሕጂ ኣብ ዋጋ ዕዳጋ ኣትያ። ኤርትራውነትና ይሽየጥ ኣሎ። ከም ዝበልኩኻ ዶብና ኣይተሓንፀፀን። እታ ሕጂ ኤርትራ ትበሃል ሃገር እውን እኮ የላን። ቴክኒካሊ እንድሕር ሓሲብካዮ ዶባ ዘይተኸብረት፣ ልኡላውነታ ዘይብላ ሃገር፣ ሃገር ክትበሃል ኣይትኽእልን። እታ ሕጂ ኢትዮጵያ መሬትና ይዕንድሩሉ ኣለዉ። ን20 ዓመት ዝኣክል ይላገፅሉ ኣሎ፣ ኣብኡ ኮፍ ኢሎም ይነብሩሉ ኣለዉ። ክንዮ ዝሓሊፍካ ከዓ ሕጂ እቲ ክሊ ባሕርና ይድፈር ኣሎ። እዚኣ ሕጂ ደይተላቡ። ሕጂ እንታይ እያ ተሪፋ ዘላ? እታ ኤርትራውያን ትብል ሽም ጠፊኣ ብኢትዮጵያውያን ሽም ምትካእ እያ ተሪፋትና ዘላ። ስለዚ ነዚኣ ኩላትና እንታይ ኢና ንፅበየላ ዘለና? እዛ ይኣክል ትብል ኩላ ብተግባር ኩላትና ኢደ ኢድካ ክንብለላ ኣለና። እንተዘይኮነ እታ ይኣክል ናባና ተገልቢጣ እውን ክትፀፍዓና ትኽእል እያ። ስለዚ ይኣክል ንምንታይ ኢና ንኣክል ንብል ዘለና? ፈሊጥና ብዘይ ወዓል ሕደር ከየላቡና ነቲ ዝግበር ነገር ጌርና ልኡላውነትና ኣኽቢርና ህዝብና ካብዚ ወሪድዎ ዘሎ ኣደራዕን ካብዚ ወሪድዎ ዘሎ ሽግርን መግፋዕትን መከራን ጭንቀትን ናብ መሰረት ኣሰጋጊርና እታ ሃገርና ልኡላውነትና ኣኽቢራ ህዝባ ዓቂባ እዘን ምሁራት እዚኣተን ከዓ ህዝበን ክሕግዛ ከም ዝበለትካ ነቲ ናታ ሽግር ፈቲሓስ ሽግር ናይ ኤርትራዊ ከምዚ ከማይ መንእሰይ ብዙሕ ተፀገመ ኣሎ። ከምዚ ክብልዎ ፀናሕኩም ከዓ ኩሉ ኤርትራዊ ተራፒ የድልዮ ይበሃል ኣሎ። ስለዚ መን እዩ ተራፒ ክህቦ? ኣብታ ነፃ ኤርትራ ከዓ እዘን ሰባት እዚኣተን ኣስተዋፅኦ ክገብራ መራሕቲ ክኾና ከምቲ ዝበልኩ ከዓ ቀዳመይቲ፣ እታ ሓንቲ ፖለቲካል ኢንተርናሽናል ሪሌሽንስ ኣጥኒዐ ትብል ኣላ። So I expect her to be the president. ስለዚ ከምዚ ኸማ፣ እሳ ከዓ ነቶም መንእሰያት እንተሓገዘት ከዓ እሳ ሃገር ናብ ጉዞ ምዕባለ ንኽትምርሽ እዚ ናይ ኩለትና ፃዕሪ ዝሓትት እዩ። ስለዚ ህዝበይ እዚኣ ዋዕል ሕደር ዘየድልያ ጉዳይ ምዃና ከተሓሳስብ ክፈቱ። የቐኒየለይ። ሓራሽ የቐኒየለይ። ኣና ኣብታ መወዳእታ ጋውን ተኸዲንክያ ዝነበርክ ቆብዕ፣ ጓል ጴጥሮስ ትብል ፅሕፈት ኣላ ርእየያ ኣለኹ ኣብ ፌስቡክ። ሓቀይ ድየ? እወ፣ ናይ ማዛ። ትግርኛ ቁሩብ ክንምህራ ኢና ኣለንኪ ናይ ጀዋር። ኦኬ፣ ያ፣ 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 እወ። ስለዚ እታ ትሕብን ነገር ጥራይ እያ ካብኣ ክውስኸልክ ደልየ ማለት እዩ። ኣቦኺ ነታ ክዳን ብኣካል መፂኡ ሓደ መዓልቲ እናዳሃሰሳ ብኣኺ እንዳኮርዐ እንዳተሓጎሰ ክኸይድ ደስ ይብለና፣ ብኩላትክን ማለት እዩ። ከምኡውን ኣስቴር እውን፣ ብርግፅ ነዚ መደብክን፣ ከም ትሰምዖ፣ ነዚ ዝገበርክን ሕጂ ማለት እዩ። ስለዚ ኣብ ኩሉ መገድኽን ዓወትን ኣሳልጦን ይምነየልክን። Thank you. በሬ እውን ከምኡ፣ እቲ ዘይሕለል ቃልስኻ ኩሉ ሻዕ፣ ደስ እንዳበለኒ እከታተሎ እየ። ንዓኻ እውን ከምኡ። Thank you. ኣነ እውን ከምኡ ጆኒ፣ appreciate ኩሉ ትገብሮ፣ ኩሉ ሰምዖ እየ። ሕጂ ከዓ ተራኺብና ኣለና። I hope፣ ብሓንሳእ ክንቅፅላ እዛ ጉዳይ ኢደ ኢድካ ንበል። ንስኻትኩም ከዓ ኣይትሕመቑ፣ ፅቡቅ ኢኹም፣ እቲ ፃዕርታት ትገብሮ ብጣዕሚ ዝነኣድ እዩ። ብጣዕሚ፣ ደስ ዝብለና እዩ። ስለዚ ኣጆኹም ኣጆና፣ ቀሪባ እታ ግዜ። ሕራይ። የቐኒየለይ፣ የቐኒየለይ።